ሰላም፣ ከመይ ቀኒኹም ተኸታተልቲ መደብ ናለ ቻነል? ብኣከ ሎማዓንቲ ቋንቋ ጀርመን ብዛዕባ ስም፣ ክንዲ ስም፣ ከምኡውን ኣርቲክልን ክንርኢ ኢና፣ ወይ ከዓ ኖመን፣ ፕሮኖመን እንድ ኣርቲክልን ክንርኢ ኢና ማለት እዩ። ከምዚ ብዚ ንሪኦ ዘለና እቲ ክንዲ ስም ንጥቀመሉ ብጀርመን እተን ቀንዲ ፍሉጣት ኢሽ፣ ዱ፣ ኤር፣ ዚ፣ ኤስ፣ ኢር፣ ቪር ማለት እዩ። ኢሽ ማለት ኣነ ማለት እዩ። ትግርኛ ክትርጎም ከሎ ንኣብነት ኣብነት እንድሕር ክንጠቅስ ተሊና ሙሉእ ሓሳባት ማለት እዩ። Ich bin Student፣ ኣነ ተማሃራይ እየ ማለት እዩ። ከምዚ ዓይነት ከዓ እታ ኢሽ ንጥቀመላ ማለት እዩ። ዱ ክንብል ከለና ንኻልኣይና ሰብ ንስኻ ወይ ንስኺ ክንብል ከለና ነቲ ምሳና ዳይሬክት ካልኣይ ሰብ ዝዛረብ ዘሎ እዩ። ዱ ድማ ንኣብነት ንበሎ Du siehst müde aus። ነቲ ምሳና ዘሎ ሰብ ዱ ኢልና ንፅውዖ። Du siehst müde aus ማለት ከዓ ደኺምካ ዘለኻ ትመስል ኣለኻ ወይ ደኺምካ ኣለኻ ማለት እዩ። ኣብ ከምዚ ድማ እታ ዱ ንጥቀመላ ነቲ ዳይሬክት ምሳና ካልኣይ ሰብ ዘሎ ማለት እዩ። ኤር፣ ዚ ወይ ከዓ እስ ድማ ንሳልሳይ ኣካል ማለት እዩ። ኣነ ምሳኻ ክዛረብ ከለኹ ብዛዕባ ሓደ ሰብ ማለት እዩ። ንኣብነት እቲ፣ እቲኣ ክንብል ከለና ከም ሳልሳይ ኣካል ንጥቀመሉ ማለት እዩ። ንኣብነት Er heißt ሜሮን እንተኢልና እዚ ሜሮን እዩ ሽሙ ንብል ኣለና ማለት እዩ። ሳልሳይ ኣካል ክልተ ሰባት ኮይና ንዛረብ ኣለና፣ ግን ኣብ ሳልሳይ ኣካል ብዛዕባ ሳልሳይ ኣካል ንዛረብ ኣለና። ወይ ከዓ Sie kommt gleich። ሳልሳይ ሰብ ንፅበ ኣለና ብዛዕባ ጓል ማለት ሳልሰይቲ ጓል እንድሕር ንፅበ ኣለና ክልተ ሰባት ኮይና መዓስ እያ መፅያ ገለ ኢልካ ክትሓትት ከለካ Sie kommt gleich ኢልካ ሕጂ ክትመፅእ እያ ንብል ማለት እዩ። ኢስ ከዓ ኖይትራል እዩ። ኖይትራል ከዓ ከምዚ ኤር ማለት ብዛዕባ ወዲ ክንዛረብ ከለና ወይ ከዓ ብዛዕባ ተባዕታይ፣ ዚ ብዛዕባ ኣንስታይ፣ ኢስ ክትብል ከለካ ግን ብዛዕባ ኖይትራል ከምዚ ፆታስ ዘይብሉ ማለት እዩ። ኣብዚ ዓዲ ግን ቁሩብ ብጣዕሚ ክስታይ ዝኾነ መደናገሪ ዝኾነ ኢስ ንቆልዓ ኮላ ይጥቀምሉ እዩ። ንቆልዓ ዳስ ኪንድ ይብሎ ወይ ከዓ እስ ከዓ እቲ ናቱ ፕሮኖመን ማለት እዩ። እስ ኢልካ ከዓ ትፅውዖ ማለት እዩ። ድሕሪኡ ኤር ክኸውን ከሎ ኤር ከዓ ንብዙሓት ምስ ካልኣይ ከዓ ከምዚ ፊትካ ትዛረቦም ዘለካ ኮይኖም ምስ ንብዙሓት። ሕጂ ሓደ መምህር ንተምሃሮ ክዛረብ ከሎ እሱ ሓደ እዩ፣ እሶም ግን ብዙሓት ማለት እዩ። Seid ihr da ኢሎም ንስኹም ኣለኹም ዲኹም ኣብዚ ማለት እዩ። ንብዙሓት ክትዛረበሉ ከለካ ልክዕ ከምዛ ዱ ኮይና ንሓደ ሰብ ትዛረበሉ ኣለካ፣ ኤር ግን ንብዙሓት ሰባት ትዛረብ ከለካ ማለት እዩ። ናይ ዱስ ፕሉራል ማለት እዩ፣ ወይ ከዓ ናይ እዚኣ ንፅልቲ ኮይነ እዚ ከዓ ንብዙሓት ሰባት ክትዛረብ ከለካ ማለት እዩ። ሕጂ ኣብነት ብዛዕባ ኤር ንበል ኮምት፣ ኮምት ምስ ክልተ ኤ ይፀሓፍ ማለት እዩ። Kommt ihr heute zum Fußball ማለት እዩ። ሎማዓንቲ ናብ ኩዕሾ ክትመፁ ዲኹም ኢልና ክንሓትት ከለና ድማ ከምዚ ጌርና ንሓቶ። ኤር ድማ ንብዙሓት ማለት እዩ። ንብዙሓት ክትሓትት ከለካ ኤር ትጥቀም ማለት እዩ። ቪር ከዓ ንሕና ማለት እዩ። እታ ዝቐለለት እዚኣ እያ ኮይና ትስምዐኒ፣ እዚኣን ኣነን ማለት እዩ። ልክዕ ከምዚ ናይ ኢሽ ክትብል ከለካ ኣነ ማለት እዩ። ቪር ከዓ ንሕና። እዚኣ ብሲንግል እዩ፣ እዛ ከዓ ብብዙሕ ፕሉራል ክትፅውዕ ከለካ ማለት እዩ። ሕጂ ንኣብነት Wir fahren heute nach ኣስመራ ንብል ማለት እዩ። ናብ ኣስመራ ሎማዓንቲ ክንጓዓዝ ኢና ንብል ማለት እዩ። ከምዚ ጌርና ቪር ድማ ከም ንብዙሓት ንጥቀመሉ። ቪር ማለት ንሕና ማለት እዩ። ኣብ ከምዚ ዓይነት ሰንተንስ ድማ ቪር ንጥቀም ማለት እዩ። ድሕሪኡ ኣብዚአን ቁሩብ ኣብነታት ኣለዋ። እቲ ኣርቲክል ከመይ ከመይ ከም ንጥቀመሉ ማለት እዩ። ኣርቲክል ኣብዚ ዓዲ ብጣዕሚ ኣሸጋሪ እዩ ንክትመሃሮ። ግን ኣሸጋሪ ክበሃል ከሎ ከዓ ብዙሕ ኣገዳሲ ኣይኮነን። ኣርቲክል ስለ ዝተጋገኻ ሰብ ኣይርድአካን ማለት ኣይኮነን ማለት እዩ። ኣርቲክል ፀዊዕካ ነቲ ዝነገርካዮ ንኣብነት ዴር ዞን፣ ዲ ዞን እንተልካ ጌጋ እቲ ኣርቲክል ዴር እዩ ዝኣትዎ፣ ግን ዝኾነ ሰብ ክርድአካ ክእል እዩ። ዞን እንተልካዮ ዝኾነ ሰብ ክርድአካ ክእል እዩ ማለት እዩ። ንኣብነት ዞን ማለት ወደይ ወይ ከዓ ውላድ፣ ተባዕታይ ውላድ ማለት እዩ። ነዚ ከዓ ዴር ኣትዎ ማለት እዩ። ታንተ ከዓ ሓትነ ወይ ኣሞ ማለት እዩ። ወይ ሓትነ ወይ ኣሞ። ተንስታይ ኮይኑ ተንትኻ die ኣትዎ ማለት እዩ። Bäcker ክንብል ከለና እንዳ ፎርኖ ማለት እዩ፣ እንዳ ባኒ መሸጢ። ከምዚ ትሪኦ ዘለኹም Bäcker ትብል ዘሎ ከዓ der ኣትዎ ማለት እዩ። Bäcker ማለት፣ ይቕሬታ፣ Bäcker ማለት እቲ ባኒ ዝሰርሕ ሰብ ማለት እዩ። እቲ እንዳ ፎርኖስ ባኒ ዝሰርሕ ማለት እዩ። እንድሕር እንዳ ፎርኖ ክንብል ተደሊና ግን Bäckerei ኢልና ንፅውዕ ማለት እዩ ነቲ እንዳ ፎርኖ። እዚ ከዓ die ይወስድ ኣርቲክል ማለት እዩ። Die Bäckerei ትብሎ ማለት እዩ። Politiker ማለት ሓደ ሰብ ኣብ ፖለቲካ ዝነጥፍ ሰብ እዩ። ንሱ ከዓ ተባዕታይ ዝብል ዘሎ Politiker ኣብዚ ክንሪኦ ንኽእል ኢና። ኣብዚ እውን ከምኡ Bäcker ተባዕታይ ይብል ኣሎ። ተባዕታይ ስለ ዝኾነ ከዓ der ወስድ ማለት እዩ። ሕጂ እዚኣ ኩሉ ግዜ ኣይኮነን ER ዘለዎ ኣብ መወዳእታ der ዝወስድ፣ ምክንያቱ እዚ Tochter ንብል ኣለና። Tochter ከዓ ጓለይ ማለት እዩ። እዚ ከዓ ንተንስተይቲ ዝውክል እዩ። ተንስተይቲ ከዓ der Tochter ኣይትብልን ኢኻ፣ die Tochter እዩ ማለት እዩ። Die Tochter ተንስተይቲ ስለ ዝኾነ die Tochter ኢልካ ትዛረብ ማለት። ልክዕ ከምዚ ኣብዚ Sohn ዝረኣናዮ ኣብዚ der Sohn ንብል ተባዕታይ ስለ ዝኾነ ኣብዚ ከዓ die Tochter ማለት እዩ። Onkel ማለት ከዓ ሓወቦይ ወይ ኣኮይ ማለት እዩ። Onkel ተባዕታይ እዩ። ይቕሬታ፣ der ዝወስድ ማለት እዩ። Der Onkel ዝወስድ ማለት እዩ። Nichte ከዓ ጓል ሓውኻ ወይ ከዓ ጓል ሓፍትኻ ማለት ተንስተይቲ። ሓውኻ ዝወለዳ ወይ ከዓ ሓፍትኻ ዝወለደታ ቆልዓ ንእሽተይ ውላድ ማለት እዩ። እዚ ከዓ ኣብዚኣ እውን E መወዳእታ ዘላታ ተንስተይቲ ስለ ዝኾነ die ይወስድ ማለት እዩ። Kundin ክንርኢ ከለና ከዓ Kundin ማለት ዓሚል፣ Kunde ማለት ዓሚል ማለት እዩ። Kundin እንተኾይኑ ግን ተንስተይቲ ዓሚል IN ዘለዎ ማለት እዩ። እዚ መወዳእታ ክንሪኦ ንኽእል ኢና። ንኣብነት ኣብዚ Kundin ንብል ኣለና ምሽ፣ ኣብዚ ፖለቲካ ዝበልናዮ ተንስተይቲ ተዝኸውን ነይሩ እንታይ ምበልናዮ ነይርና? Politikerin ምበልናዮ ማለት እዩ። IN ሰብ ኣብ ውሽጢ እንድሕር ኣለዎ፣ ብዛዕባ ሞያ ተኾይኑ IN እንድሕር ኣለዎ ንተንስተይቲ ዝውክል እዩ። እንድሕር ER ኮይኑ ከዓ ንተባዕታይ ዝውክል ማለት እዩ። ሕጂ እዚ Kundin ዝብል ዘሎ ተንስተይቲ ማለት እዩ። ናይ Kundin ድማ die Kundin ኢልና ንፅሕፎ። ሕጂ ኣብዚ ኣሎ፣ ኣብዚ ከዓ ፍልይ ዝበለ ዘሎ ER ውዳእ ኣሎ፣ ግን Schwester እዩ ዝብል ኣሎ። Schwester ከዓ ተንስታይ እዩ፣ ሓፍተይ ማለት እዩ። ሓፍተይ ክትብል ተኾንካ ከዓ der Schwester ኣይትብልን ኢኻ። Natürlich die Schwester ይበሃል ማለት እዩ። Neffe ከዓ ኣንጻር ናይዛ Nichte ኮይኑ፣ Nichte ተኾይና ጓል ሓፍትኻ ወይ ጓል ሓውኻ ተኾይኑ፣ Neffe ከዓ ወዲ ሓውኻ ወይ ከዓ ወዲ ሓፍትኻ ተባዕታይ እዩ። E ውዳእ ኣሎ፣ ግን ጀርመን ኩሉ ግዜ ኣርቲክሉ ቁሩብ ክስታይ ስለ ዝኾነ ምስ ግዜ ትመሃሮ ኢኻ ማለት እዩ። ምስ ግዜ ትሕዞ ዘለካ ክስታይ እዩ። ከም ዝበልኩም ብዙሕ ኣገዳሲ ኣይኮነን። ኣርቲክል ተተጋጊኻ ሰብ ኣይርደእካን ማለት ኣይኮነን፣ ግን ምስ ግዜ ድመጽእ እቲ ቋንቋ እንድሕር ቆቁሩብ ክኢልካዮ። ስለዚ እዚ Neffe ድብል ዘሎ der Neffe ውስድ ማለት እዩ፣ ተባዕታይ ስለ ዝኾነ ማለት እዩ። ከምዚ ጌርና ከዓ ቆቁሩብ ክንፈላለየ ንኽእል። ድሕሪኡ ኣብዚ ፍሉይ ዝኾነ ኣቐልጢፍካ ክትፈልጦ ትኽእል እንታይ ኣርቲክል ከም ዝወስድ፣ ንሓደ ቃል እንታይ ኣርቲክል ከም ዝወስድ ቀልጢፍካ ትፈልጠሉ መገዲ ኣሎ ኣብዚ። እዚ ድማ ኣብቲ ዝመጽእ ዘሎ ቪድዮና ክንሪኦ ኢና። ንሎሚ መዓልቲ ድማ ክሳብ እዚኣ ወዲእና ኣለና። ካልኣይ ክፋል ኣብዛ ዝመጽእ ዘሎ ቪድዮ የራኽበና። ሰናይ መዓልቲ።